ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ እስራኤል ኣብ መንጎ ኤርትራውያን ዘጋጠመ ብዝምልከት ዘሎ ሓበሬታ፣ ሰበ ስልጣን እስራኤል ብዛዕባ እቲ ዘጋጠመ ፍጻመ ሂቦሞ ዘለዉ መግለጺ፣ ሰበ ስልጣን ግዝያዊ ምምሕዳር ክልል ትግራይ ኣብ ልዕሊ ሕብረት ኣፍሪቃ ወቐሳ ምቕራቦምን ኣብ እስራኤል ሓለውቲ ቤት ማእሰርቲ ኮይነን ክሰርሓ ዝጸንሓ ወተሃደራት ምስ ፍልስጤማዊ እሱር ብዛዕባ ዝፈጸምዎ ተግባር ምቅልዑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብራን ነታ ናይ ደወል ምልክት ክትጥውቓን ብኽብሪ ይዕድመኩም። ኣብ እስራኤል ኣብ መንጎ ደገፍትን ተቃወምትን ዝኾኑ ኤርትራውያን ኣብ ዝሓለፈ ዓርብን ቀዳምን ካራ ዝተሓወሶ ደማዊ ባእሲ ከም ዘካየዱ ማዕከናት ዜና እስራኤል ብሰፊሑ ጸብጺበን ዘለዋ ኮይነን፣ ፖሊስ ከኣ ነቲ ህይወት ከይተረፈ ጠፊኡሉ ዘሎ ኣጋጣሚታት ኣመልኪቱ ሰፊሕ መርመራ የካይድ ከም ዘሎን ኣብ ትሕቲ ቀይዲ ዝኣተዉ ውልቀ ሰባት እውን ከም ዘለዉ ገሊጹ ኣሎ። ሰበ ስልጣን እስራኤል ድማ ብዛዕባ እቲ ጉዳይ ዝተፈላለየ መግለጺታት ክህቡ እውን ተራእዮም ኣለዉ። ብመሰረት ተዘርጊሑ ዘሎ ሓበሬታ፣ ዓርቢ ምሸት ኣብ ከተማ ተል ኣቪቭ ሃቲክቫ ኣብ ዝተባህለ ከባቢ ኣብ መንጎ ኤርትራውያን ብዝተፈጥረ ካራ ዝተሓወሶ ባእሲ ሓደ ህይወቱ ክስእን እንከሎ፣ ሓያሎ ቆሲሎም ናብ ሕክምና ከም ዝተወስዱ ተገሊጹ ኣሎ። መጀመርታ ናይዚ ሰሙን እውን ካልእ ኤርትራዊ ኣብ ተመሳሳሊ ኩነታት ብካራ ህይወቱ ስኢኑ ከም ዝነበረ ይዝከር። ብቐዳም ድማ ኣብ ናታንያ እትበሃል ከተማ ኣብ መንጎ ኤርትራውያን ድሕሪ ዘጋጠመ ግጭት ሓደ ብኻራ ህይወቱ ክስእን እንከሎ፣ ሸሞንተ ድማ መጉዳእቲ ገጢምዎም ሕክምና ከም ዝኣተዉ ታይምስ ኦፍ እስራኤል ጸብጺባ። እታ ማዕከን ጽሒፋቶ ኣብ ዘላ ዜና፣ ካብቶም መጉዳእቲ ዘጋጠሞም ሸሞንተ ሓደ ኣብ 30ታት ዕድመ ዝርከብ መንእሰይ ብኸቢድ ተጎዲኡ ከም ዘሎን እቶም ካልኦት ግና መጉዳእቶም ፈኲስ ምዃኑ እያ ገሊጻ ዘላ። ምስቲ ኣብ ተል ኣቪቭ ዘጋጠመ ባእሲ ድማ ሓደ ኣብ ኣዝዩ ኣሰካፊ ኩነታት ከም ዘሎን ድሒሩ ሞይቱ ይስማዕ ከም ዘሎን እውን ካልኦት ክልተ ከኣ ብኸቢድ ቆሲሎም ከም ዘለዉ ማዕከናት ዜና እስራኤል ገሊጸን ኣለዋ። ኣብቲ ብዓርቢ ምሸት ጀሚሩ መሊሱ ናብ ቀዳም ኣብ ዘውግሐ ለይቲ ዝቐጸለ ባእሲ ኣመልኪቱ ፖሊስ ዝሃቦ መግለጺ፣ ነቲ ኩነታት የጻርዮ ከም ዘሎን ኣብቲ ባእሲ ተሳቲፎም ዝበሎም 15 ኤርትራውያን ኣብ ትሕቲ ቀይዲ ከም ዘእተወ እዩ ዝሕብር። እቶም ተሃሪሞም ዘለዉ 10 ኤርትራውያን ምዃኖም እውን ወሲኹ ኣረጋጊጹ እዩ። ብተወሳኺ ኣብቲ ዜና ኣብቲ ኣቐዲሙ ዝተገብረ ባእሲ ብኻራ ዝተወግአ ወዲ 20 ዓመትን ካብቲ ቀዳማይ ባእሲ ኣምሊጡ ኣብቲ ካልኣይ ናይ ናታንያ ባእሲ ብኸቢድ ዝተወግአ ወዲ 40 ዓመትን ማህረምቶም ከቢድ ምዃኑ ኣብ ሆስፒታል ጽዑቕ ክንክን ይግበረሎም ከም ዘሎን ፖሊስ ሓበሬታ ከውጽእ እንከሎ ንህሉው ኩነታቶም ዝምልከት ግን ዛጊት ብወግዒ ዝተገልጸ የለን። ብተወሳኺ ካልኦት ሰለስተ ኣብ ደሓን ክበሃል ዝከኣል ማእከላይ ኩነታት ክህልዉ እንከለዉ፣ እቶም ዝተረፉ ድማ ቀሊል ማህረምቲ ከም ዝበጽሖም እዩ ተገሊጹ። ፖሊስ እስራኤል ንዝርዝር ጠንቂ እቲ ባእሲ ይምርምሮ ከም ዘሎ እኳ እንተተገለጸ፣ ኣብ ማዕከናት ዜና እስራኤል ግና እቲ ባእሲ እቲ ኣብ መንጎ ኤርትራውያን ዘሎ ፖለቲካዊ ኣፈላላይ ዝፈጠሮ ምዃኑ እየን ዝጽሕፋ ዘለዋ። ፖሊስ እስራኤል ብተወሳኺ ተኣኪቦም ንካልኦት ክሃርሙ እዮም ብዝብል ስግኣት በትርን ኣእማንን ሒዞም ዝነበሩ 10 ኤርትራውያን ኣብ ጎደና ሃጋና ኣብ ተል ኣቪቭ ኣብ ትሕቲ ቀይዲ ከም ዘእተውዎም ወሃቢ ቃል ፖሊስ ተዛሪቡ እዩ። ነዚ ኣብ መንጎ ኤርትራውያን ኣብ ተል ኣቪቭን ነታንያን ዘጋጠመ ግጭት ብዝምልከት ኮሚሽነር ፖሊስ እስራኤል ኮቢ ሻባታይ ኣብ ዝሃቦ መግለጺ፣ ኣብ ልዕሊ ስርዓት ዝዘርጉን ኣብዞም ገበናዊ ፍጻመታት ዝተሳተፈ ዝኾነ ሰብን ኣበርቲዕና ውሳነ ክንወስድ ክንሰርሕ ኢና። ሕጊ መስርሕ መርመራ ክንጅምርን ውልቀ ሰባት ኣብ ትሕቲ ቀይዲ ንኽእቱን የፍቅደልና እዩ። ምስ በዓል መዚ ህዝቢ ብሓባር ኮይና ድማ ሕጊ ክንጥቀመሉ ዝፈቕደና ኩሉ መሳርሒታት ሒዝና ክንሰርሕ ኢና። ማዕረ ማዕሪኡ ነቶም ከምዚ ዓይነት ገበናዊ ንጥፈታትን ስርዓት ኣልቦ ተግባርን ክቕጽሉ ዝሓስቡ ንምክልኻል ስጉምታት ክውሰድ ትእዛዝ ኣመሓላሊፉ ኣለኹ ክብል እዩ መግለጺ ሂቡ። ሚኒስተር ሃገራዊ ጸጥታ እስራኤል ኢታማር ቤን ገቪር ብወገኑ፣ ኣብ ከተማታትና ዝረአ ዘሎ ዕግርግር ዘይሕጋውያን ስደተኛታት ኣዝዩ ከቢድ እዩ። ካብዛ ሃገር ክጥረዙ ኣለዎም። ላዕለዋይ ቤት ፍርዲ እንድሕር ዘየፍቂዱ፣ እንተወሓደ እቶም ናዕበኛታት ኣብ ቤት ማእሰርቲ ኮፍ ክብሉ ኣለዎም ክብል እዩ ተዛሪቡ። ከንቲባ ከተማ ናታንያ ሚራም ፊርበርግ ብወገና፣ ነቲ ኣብ ከተማኣ ዘጋጠመ ፍጻመ ኣመልኪታ ኣብ ዝሃበቶ መግለጺ፣ ንፖሊስ ከተማ ናታንያ ሙሉእ ደገፍ ኣለኒ። ንህዝቢ ናይዛ ከተማ ንምክልኻል እዮም ተንቀሳቒሶም። እቲ ሎሚ ምሸት ዘጋጠመ ዘይተለመደ ፍጻመ ጎነጽ ንኹሉ ቀይሕ መስመራት ሓሊፍዎ እዩ። መብዛሕትኦም እቶም ናዕበኛታት ኣብ ተል ኣቪቭ ዝተጓሃረ ናዕቢ ኣብ ናታንያ ንምውልዕ እዮም ካብ ናታንያ ወጻኢ መጺኦም። ጎነጽ ናይዞም ዘይሕጋውያን ስደተኛታት ብሓጺናዊ ኢድና ክነጥፍኦ ኢና። መንግስቲ ንኩነታት ናይቶም ንነብሶም ናብ ጎነጽ ዘእትዉ ዘለዉ ወጻእተኛታት ብዝምልከት ዳግማይ ክሓስብ እጽውዕ። ናይ ከተማ ሓይልታት ተወሳኺ ሓገዝ ንክቕርቡ ኣሃዱኦም ከዛይዱ ትእዛዝ ኣመሓላሊፈ ኣለኹ። ምምሕዳር ከተማ ናታንያ ከኣ ወነንቲ ትካላት ስርሖም ንኸካይዱ ሙሉእ ሓገዝ ከበርክት እዩ ክትብል ተዛሪባ። ብመሰረት ሃረትዝ እትበሃል ናይ እስራኤል ማዕከን፣ ድሕሪቲ 2 መስከረም ዘጋጠመ ፍጻመ ምስ ዝተፈላለዩ ኤርትራውያን ኤርትራውያን ቃለ መሕተት ገይራ ዘርጊሓቶ ኣብ ዘላ ጸብጻብ ድማ ድሕርቲ ብ2 መስከረም ኣስታት 200 ሰባት ዝተጎድእሉ ኣብ ተል ኣቪቭ ዘጋጠመ ጎንፂ ኣብ እስራኤል ኣብ መንጎ ኤርትራውያን ሕብረተሰብ ሓያል ወጥሪ ሰፊኑ ከም ዘሎ ክትገልጽ እንከላ፣ ገለ ከባቢታት ድማ ብብዝሒ እቲ ሓደ ጉጅለ ዝነብሮ እንድሕር ኮይኑ እቶም ኣብኡ ዘለዉ ካልኦት ጉጅለ ንስድራ ቤቶምን ንነብሶምን ፈሪሖም ከም ዘለዉ እያ ገሊጻ። ብርክት ዝበሉ ኤርትራውያን ድማ ናብ መደበራት ፖሊስ ብምኻድ ውልቀ ሰባት ንምጉዳእ ዝቐርብ ዘሎ ምፍርራሕ ብዝምልከት ሓበሬታ ከም ዘሕለፉን ገለ ምፍርራሕ ከዓ ብማሕበራዊ ገጻት ኢንተርኔት ካብ እስራኤል ወጻኢ ከይተረፈ ካብ ኣብ ከም በዓል ጀርመንን ካናዳን ዝነብሩ ኤርትራውያን እውን ከም ዝመጽእ እያ ጽሒፋ ዘላ። ኣብዚ ቀረባ እዋን ኣብ ካናዳ፣ ሽወደንን ጀርመንን ኣብ ዝነበረ ፌስቲቫላት ኣብ መንጎ ደገፍትን ተቃወምትን ድሕሪ ዝተፈጥረ ዕግርግር ብዙሓት ተጎዲኦም ምንባሮም ይዝከር። ሰበ ስልጣን ናይቲ ኣብ ትግራይ ድሕሪ ስምምዕ ፕሪቶርያ ዝተተኽለ ግዝያዊ ምምሕዳር ነቲ ኣብ ኢትዮጵያ ዝካየድ መስርሕ ሰላም ከም ላዕለዋይ ደረጃ ፓነል ሕብረት ኣፍሪቃ ኮይኑ ዝመርሕ ልኡኽ ንኣተገባብራ ስምምዕ ሰላም ፕሪቶርያ ምግዳፉ ከሲሶም። እቶም ሰበ ስልጣን ኣብ ዝሃብዎ ሓበሬታ ድማ ብመሰረት ስምምዕ ፕሪቶርያ ብጀካ ምቁራጽ ተጻብኦታት ወይ ምቁራጽ ተኹሲ ካልእ ነጥብታት ናይቲ ስምምዕ ኣብ ግብሪ ከም ዘይወዓሉ ዘለዉ እዮም ገሊጾም። ሰበ ስልጣን ክልል ትግራይ ድማ ነቲ ኣብ ሕዳር 2022 ኣብ ፕሪቶርያ ዝተኸተመ ስምምዕ ሰላም ንምትግባር ዘሎ ምድንጓያት ብዝምልከት ዘለዎም ስክፍታ ኣብ ዘስምዕሉ ዘለዉ እዋን እዮም ንሕብረት ኣፍሪቃ ወቒሶም ዘለዉ። ዋና ጸሓፊ ካቢነ ሚኒስትራት ግዝያዊ ምምሕዳር ትግራይ ኣማኑኤል ኣሰፋ ነዘ ሪፖርተር እትበሃል ናይ ኢትዮጵያ ማዕከን ኣብ ዝሃቦ ቃል ካብ ስምምዕ ፕሪቶርያን ኣኼባ ላዕለዎት ወተሃደራውያን ኣዘዝቲ ኣብ ናይሮቢን ጀሚሩ ላዕለዋይ ልኡኽ ሕብረት ኣፍሪቃ ኣብ ዝኾነ ቦታ ኣይነበሮን። ካብ ሽዑ ጀሚሮም ድማ ንጡፋት ኣይኮኑን ክብል እዩ ተዛሪቡ። ኣማኑኤል ኣሰፋ ዝርከቦም ሰበ ስልጣን ግዝያዊ ምምሕዳር ክልል ትግራይ ኣብ መንጎ ሰራዊት ፌደራልን መንግስትን ፖለቲካዊ ዘተ ዳግም ዘይምጅማሩ፣ ዶባት ትግራይ ናብቲ ቅድሚ ግጭት ዝነበረሉ ዶባት ዘይምምላሱ፣ ካብ ሰራዊት ፌደራል ወጻኢ ዝኾኑ ሓይልታት ካብ ትግራይ ዘይመውፅኦም፣ ስጉምታት መሰጋገሪ ፍትሒ ከምቲ ዝድለ ዘይምትግባሩ፣ ሰብኣዊ ሓገዝ ምሃብ ሓዊሱ ኣገደስቲ ነጥብታት ስምምዕ ፕሪቶርያ ጌና ብዘይ ምፍጻሞም ዘለዎም ወቐሳ እዮም ኣስሚዖም ዘለዉ። እዚ ዋና ጸሓፊ ካቢነ ሚኒስትራት ግዝያዊ ምምሕዳር ክልል ትግራይ ዝኾነ ኣማኑኤል ኣሰፋ ብተወሳኺ ግዝያዊ ምምሕዳር ክልል ትግራይ ናብ ሕብረት ኣፍሪቃ ነቲ ዘይተተግበረ ነጥብታት ስምምዕ ፕሪቶርያ ኣብ ትግባረ ንኽውዕል ጻውዒት ኣቕሪቡ ምህላው እዩ ገሊጹ። ኣማኑኤል ኣሰፋ ኣብ ዘረብኡ ዋላ እውን ምቁራጽ ተኹሲ ትርጉም ዘለዎ ዓወት እንተነበረ ኣብ ሰሜን ምዕራብ ደቡብን ደቡባዊ ምዕራብ ትግራይን ኣብ ትሕቲ ሓይልታት ኤርትራን ኣምሓራን ሰላማውያን ተጋሩ ስቓዮም መዓልታዊ ይቕጽል ኣሎ። ሓያሎ ተጋሩ ኣብ ሱዳን ስደተኛታት ኮይኖም ይቕጽሉ ኣለዉ። ኣስታት 1 ሚልዮን ድማ ኣብ ውሽጢ ሃገር ተመዛቢሉ ኣሎ ኢሉ። እቲ ካልኣይ ኣገዳሲ ነጥቢ ስምምዕ ፕሪቶርያ ድሕሪ ምቁራጽ ተጻብኦታት ነቲ ቀንዲ ጠንቂ ዝኾነ ጉዳይ ብፖለቲካዊ ዘተ ምፍታሕ ከም ዝነበረ ክዛረብ እንከሎ፣ እቲ ዘሕዝን ግን ልኡኽ ሕብረት ኣፍሪቃ ነቲ ስምምዕ ሙሉእ ብምሉእ ከየተግበረ ይገዲፍዎ። ምስ ፌደራል መንግስቲ ዝርርብ ስለ ዘይተጀመረ ብዙሓት ዘይተማልኡ ውዕላት ኣለዉ ኢሉ። ኣማኑኤል ኣሰፋ መወዳእታ ገና ዘይቀሃመ ግጭት ጠቕሊሉ ከይተኣለየ እንከሎ ምግዳፉ ኣብ መላእ ኢትዮጵያ ይኹን ኣብ ቀርኒ ኣፍሪቃ ከይተረፈ ጎነጽ ዳግማይ ናይ ምልዓል ሓደጋ ከስዕብ ይኽእል እዩ ድሕሪ ምባል፣ ብመሰረት ስምምዕ ፕሪቶርያ ገና ዘይተተግበሩ ዘለዉ ነጥብታት ንኽትግበሩ ብግዝያዊ ምምሕዳር ክልል ትግራይ ናብ ፌደራል መንግስቲ ይኹን ሕብረት ኣፍሪቃ ዝተላእኸ ደብዳቤታት ግቡእ መልሲ ከም ዘይረኸቡ እዩ ተዛሪቡ። ኣብ ሃገረ እስራኤል ኣርእስታ ዜና ብዝሰርሐ መልክዕ ኣብ ሰራዊት እቲ ሃገር ኣብ ምግልጋል ዝጸንሓ ደቂ ኣንስትዮ ወተሃደራት ምስ ሓደ ፍልስጤማዊ እሱር ብሕቡእ ጾታዊ ርክብ ፈጺሞም ብዝብል ክሲ ኣብ ትሕቲ ቀይዲ ከም ዝኣተዋ ተገሊጹ። መሰረት ማዕከናት ዜና እስራኤል ዘርጊሐንኦ ዘለዋ ጸብጻባት ድማ እታ ቀንዲ ኣብቲ ተግባር ዝተዋፈረት ወተሃደር ምስቲ ንሲቪል እስራኤል ኣጥቂዑ ተባሂሉ ኣብ ዝለዓለ ሓለዋ ጸጥታ ዘለዎ ቤት ማእሰርቲ ኣብ ትሕቲ ቀይዲ ዝጸንሐ ፍልስጤማዊ ሕቡእ ጾታዊ ዝምድና ኣማዕቢላ ከም ዝነበረት ከም ዝተኣመነት ገሊጸን ኣለዋ። ኣብ ሃገረ እስራኤል ደቂ ኣንስትዮን ደቂ ተባዕትዮን ብሓባር ኣብ ሰራዊት ናይ ምግልጋል ግዴታ ዘለዎም ኮይኑ ደቂ ኣንስትዮ እንተወሓደ ን2 ዓመት፣ ደቂ ተባዕትዮ ድማ ን32 ኣዋርሕ ወተሃደራዊ ኣገልግሎት ክህቡ ይግደዱ እዮም። እዛ ኣብ ወተሃደራዊ ኣገልግሎት ከም ዝነበረ ዝተገለጸት ጓል ኣንስተይቲ ድማ ኣብቲ ዝለዓለ ሓለዋ ጸጥታ ዘለዎ ቤት ማእሰርቲ ከም ሓላዊት ኮይና ከተገልግል እያ ተመዲባ ጸኒሓ። ኣብቲ ተመዲባ ከተገልግለሉ ዝጸንሐት ዝለዓለ ሓለዋ ዘለዎ ቤት ማእሰርቲ ድማ እቲ ንሲቪላውያን እስራኤል ኣጥቂዑ ተባሂሉ ኣብ ትሕቲ ቀይዲ ዝኣተወ ፍልስጤማዊ ተኣሲሩሉ ምንባሩ እዩ ተገሊጹ ዘሎ። ብመሰረት ማዕከናት ዜና እስራኤል እታ ቀንዲ ነዚ ተግባር ፈጺማ ተባሂላ ኣብ ትሕቲ ቀይዲ ዝኣተወት ወተሃደር ካልኦት ኣርባዕተ ደቂ ኣንስትዮ ምስቲ ፍልስጤማዊ እሱር ጾታዊ ርክብ ይገብራ ከም ዝነበራ እውን ከም ዝተኣመነት ገሊጸን ኣለዋ። ኣስማት ናይተን ወተሃደራት ይኹን ነቲ ምስኡ ጾታዊ ርክብ ፈጺመን ዝተባህላ ፍልስጤማዊ እሱርን ክሳብ ሕጂ ኣይተገልጸን ኣሎ። ነቲ ጉዳይ ክምርምሮ ዝጸንሐ ቤት ፍርዲ ኣቀማምጣ እቲ ቤት ማእሰርቲ ሓዊሱ ካልእ ዝርዝር ነገራት ክግለጽ ከም ዘይብሉ እውን ኣዚዙ ኣሎ። ማዕከናት ዜና እስራኤል ጽሒፈንኦ ኣብ ዘለዋ ዘለዋ ጸብጻብ ድማ እታ ሓላዊት ናይቲ ቤት ማእሰርቲ ዝነበረት ወተሃደር ምስቲ ፍልስጤማዊ እሱር ብሕቡእ ርክብ ትፍጽም ከም ዘላ ምስ ፈለጡ ፖሊስ ክምርምርዋ ከም ዝጀመሩን ብድሕሪኡ እያ ኸኣ እተን ካልኦት ኣርባዕተ ከም ናታ ምስቲ ፍልስጤማዊ እሱር ጾታዊ ርክብ ከም ዝፈጸማ ዝነገረት ክብላ እንከለዋ፣ መርመርቲ ኸኣ ብተወሳኺ ኣብ ሓለዋ ናይቲ ቤት ማእሰርቲ ዝተዋፈራ ካልኦት ጭብጢ ዘይተረኽበለን ወተሃደራት እውን ኣብ ከምዚ ዓይነት ተግባራት ተዋፊረን ነይረን ክኾና ከም ዝኽእላ ጥርጣረ ከም ዘሎ ገሊጸን ኣለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።